ድንግል አዘክ ሀበ መዘክር ዘይረስ ኩሎ አዘክሪ በስመ አብ ወወልድ ድንግል ወመንፈስ ቅዱስ አህዱ አምላክ አሜን። አብታ ምሽት ድማ ከምዝ ኾነ ብብፁዕ ወቅዱስ አቡነ ሽኑዳ ሳልሳይ ካብ ዝሓለፈ ዝቐጸለ ሳልሳይ ክፋል ምልስ ኢለ ስለ ዝቐደመ ሕይወተይ ከስተንትን ከለኹ ብዘይፍላጥ ንብዙሓት ናብ ጥፍኣት መንገዲ ከም ዝመርሐኩ ክሓስብ ጀመርኩ። ነገር ግና እቲ መልኣኽ ነዚ ሓሳበይ ኣቋሪፁ ትሕትና ብዝመለኦ ቃል ከም ዝበለኒ፣ እዚ ጥራይ ኣይኮነን ክቡር ሓው፣ ኣብ ልዕሊኡ ኣብ ዓለም ከለኹ ብኣኻ ብዙሕ እየ ዝሓዝን ነይረ። ብፍላይ ንርእስኻ ክተጽድቕ ትገብሮ ዝነበርካ ነገር ብጣዕሚ እዩ ዝሕዝነኒ ነይሩ። ኣብ ኩሉ ተገልግሎ ዝነበርካ ኣገልግሎት ኣገልጋሊ ከይኮንካ ንርእስኻ ግን ከም ናይ ኣገልገልቲ ምሳሌ ጌርካ ብመውጻርካ እዩ። ካልኦት ስራሕካዮም ማዕላያ ዘይብሎም ጌጋታት ምናልባት ክትዝክር ትኽእል ኢኻ። ንኣብነት ኣብ ናይ ዘወትር ዝነበረካ ኣገልግሎት ናይ ቤት ትምህርቲ ሰንበት ሓንሳብ ኣብ ሰሙን ትኸዶ ዝነበርካ እውን ብልምዲ እዩ። ምስከርካ እውን ነቲ ጸሎት መርሒካ ምስ ወዳእኻ ነቶም ዝመፁን ዝተረፉን ኣቴንዳንስ ክትወስድ ከለኻ ነቶም ወትሩ ዝመፁ ክትሽልም ኣብ ልዕሊ እቶም ዝተረፉ ድማ ሓላፍነት ከም ዘይብልካ ኣይተሓስበሎምን ኣይትግደሰሎምን እውን ነበርካ። ኣገልግሎትካ መንፈስ ቅዱስ ዘይተቃነየ ፍቕር እውን ዘይተመልአ ስለ ዝኾነ ናይ ተምሃሩኻ ልቢ ክትንክፍ ኣይከኣልከን። ቃልካ ይኹን ግብርኻ ካብ ልብኻ ዝወፅእ ኣይነበረን። እቲ ዜሞ ዝነበርካ ዜማ እውን ናይ መንፈስ ቅዱስ ሓጎስ ዝጎደሎ እዩ ነይሩ። ጸሎትካ እውን ትሕትናን ተመስጦን ዝተመልአ ኣጽኒኡ ዝሓተ ጸሎት ኣይነበረን። ትእዛዛትካ እውን ናይ መንፈስ ቅዱስ ፍቕሪ ዝተላበሰ ኣይነበረን። ስለ ዝኾነ እዩ ድማ ኣገልግሎትካ ውፅኢታዊ ዘይኮነ። ካልእ እኳ እንተተረፈ ኣብ ቤተ ክርስቲያን ኣብቲ ሰብ ከሉ ግዜ ኸማን ትሰብኮ ንኽትሰብኽ ዝሓተትኻ ካህን ቃሎም ንኸይትዕብር ንዝኣተኻይ ቃል ንኽትፍጽም ኢልካ ጥራይኻ። ቀንዲ ንዓኻ ዘጨንቕካ ዝነበረ ነቲ ትምህሮ ትምህርቲ ንሰምዕዎ ነፍሳት ከድሕኖም ኢሉ ዝተዳለወ ዘይኮነስ ህቡብነት ክትረክብ ኢልካ ዘደለኸይ እዩ ነይሩ። ኣብ ትምህረሉ ግዜ ድምፅኻ እኳ ዋላ ዓው ኢሉ ምርፅሩ ዝስማዕ እንተኾነ ዝሑልን ኣብ ውሽጡ ድማ ህይወት ዘይብሉን እዩ ነይሩ። ኣብ ቅድሚ ሰባት ንኸይትፍለጥ ዋላ እኳ እንተፀዓርካ ካብ ሰባት ዘቐርበልካ ዝነበረ ምስጋናን ውዳሴን ግን ንውሽጥኻ ብጣዕሚ እዩ ዝሕጉሶ ነይሩ። ነገር ግና እቲ ዝተዛረብካዮ ቃል ምስጋና ንዘቕርቡልካ ሰብ ህይወት ይሃቦም ኣሃቦም ዝብል ነገር ፍጹም ኣይጨንቐካን እዩ። ክቡር ሓው እሞ ኸ ደኣ ከምዚ ብዝመሰለ ኣገልግሎትካ ንርእስኻ እምበር ንኻልኦት ከምዘየገልግልካስ ኣይትፈልጥን ዶ? ኣብተን ፍሉጣት ዓበይቲ ንብዙሓት ምእመናን ዘለውዎን ኣብያተ ክርስቲያናት ዝዕድሙኻ ካብተን ንኣሽቱ ምእመናን ዝውሕዱለን ኣብያተ ክርስቲያናት ንላዕሊ ግን ብዓብዪ ሓጎስ ምኽባልካስ ኣይትዝክሮን ዶ? እዚስ ካብቲ ዘለካ ጌጋ ሓደ ድን ኣይኮነን። ብተወሳኺ ኣብ ኣገልግሎትካ ክልተ ዋና ዝኾኑ ነገራት ከም ዝጎደልዎ ትፈልጥ ዶ?
ንኣገልግሎትካን ነቶም ተገልግሎምን ፍቕሪ ይብልካን ንኣገልግሎት ክህልወና ዝግብኦ ፍቕሪ ጐይታና መድሓናን ኢየሱስ ክርስቶስ ስለ ጽድቂ ዝጠምዩ ዝጸምኡን ብፁዓን እዮም ብማለት ብግልጺ ተዛሪቡ እዩ። ስለ ዝድሕኑ ሰባት ንስኻ ኸ ጠሚኻን ጸሚዕኻን ዶ? ሰሙን ሙሉእ ኣብ ቤት ትምህርቲ ሰንበት ስለ ተሕልፎ ግዜ ክትሓልም ከጸኒሒካ ዶ? ንዝምሃርካዮ ትምህርቲ ተረኺቡ ክምሃር ዘይከኣለ ሰብ ረኺብካ ነቲ ዝጐደሎ ትምህርቲ ክሳብ ትምህሮ ኸ ተጸቢኻ ብዘይምምጽኡ ድማ ተሰሚዑካን ተጨኒእካሉን ትፈልጥ ዶ? ስለ ተገልግሎም ሰባት ዘለካ ፍቕሪ እውን ዝሓተካ ኣሎኒ። ብርግጽ ንተምሃሮኻ ልክዕ ከምቲ ኢየሱስ ክርስቶስ ዝፈትዎም ዝነበረ ትፈትዎም ዶ? ኣብ ድኻሞም ከ ክትርህርሃሎም ወሰን ዘይብሉ ልግስ እውን ክትገብረሎም ክኢልካ ዶ? ተምሃሮኻ ኸልክዕ ከምቲ ከምዚ ንስኻ ንሳቶም ከይፈትዉኻ ዶ? ወይስ ወትሩ ትገስጾም ኢኻ? ህያብ ብዘይምሃብ ትቐጽዖም ዶ? ወረስ ከምዚ ዓይነት ሜላ ስብከት ክሓንጾም ከም ዝኽእል መን ይምሂሩካ? ኦፍት ወይ ፍቕሪ ንኣገልግሎት ዋና መሰረት እዩ። ተገልግሎም ሰባት እንድሕር ዘይፈቲኻዮም ክተገልግሎም ኣይትኽእልን ኢኻ። ንሳቶም እውን ዘይፈትውኻ እንድሕር ኮይኖም ካብቲ ናትካ ኣገልግሎት ክጥቀሙ ኣይክእልን እዮም። ሕጂ እቲ ሓቀኛ መንነተይ ስለ ዝተገልጸለይ ብጣዕሚ ሓፈርኩ። ነገር ግና እቲ መልኣኽ ብፍቕርን ብርህርሃይን ምስ ጠመተኒ ከምዚ ድማ በለኒ፣ ሓደ ክገልጸልካ ዝደልዮ ሓቂ ኣሎ። ንሱ እውን ኣገልግሎት ቅድሚ ምጅማርካ ዝነውሐ ግዜኻ ብምድላው ብመንፈስ ቅዱስ ተቓኒኻ ክተሕልፎ ኣለካ። ንስኻ ግን ወላ ሓደ ዓይነት መንፈሳዊ ልምምድ ከይሃለወካ ቀልጢፍካ ምግልጋል ስለ ዝጀመርካ ብዙሕ ጌጋታት ክትፍጽም በቂዕኻ ኢኻ። ኣነ ናይ ካልኦት ጌጋ ናይ ምእራም ሓላፍነት እንዳሃለወኒ ኣነ በዓለይ ጌጋ ዘለኒ ኾይነ ብምርካበይ ነቲ መልኣኽ ብምግራም ጠመትኩ። ንሱ እውን ሓሳበይ ስለ ዝተረድአ ብዘይምእዛዙ ስነ ምግባር ስለ ዘጉደለ ካብ ትምህርቲ ሰንበት ዝሰጎከዮ ሓደ ተምሃራይ ነይሩ። እዚ ኩነታትካ ብጣዕሚ ስለ ዘማረሮ ናብ ጎደናታት ክወፅእ ምስቶም ስነ ምግባር ዘይብሎም ሰባት እውን ክመሓዞ መንገዲ ኸፊትሉ እዩ። ብምኽንያት ናትካ ጠባይ ብዙሕ ክፉ ነገር ከም ዘጋጥሞ ኮይኑ እዩ። ብፍላይ ድማ ዝመርሖን ዝከናኸኖን ምስሰኣነ ብጣዕሚ ተጎድ እዩ። ብርግጽ ነቲ ሓላፍነት እትወስድ ንስኻ ኢኻ፣ ምኽንያቱ ሓላፊ ንስኻ ስለ ዝኾንካ ድማ በለኒ። ኣነ እውን ነቲ መልኣኽ ንሱ እኮ ነቲ ትምህርቲ ስለ ዝርብሽን ንኻልኦት ድማ ሕማቕ ኣርኣያ ክኸውን ስለ ዝጀመረ እዩ ተባሪሩ በልክዎ። ኣብዚ ግዜ እቲ መልኣኽ ተቆጠዐ እሞ በዚ ምኽንያት ኢኻ ኣባሪርካዮ? ኢየሱስ ክርስቶስ ዝለኣኸካ እኮ ንሓጢአተኛታት ናብ ንስሓ ክትፅውዕ እዩ እምበር ንሓጢአ ንጻድቃን ኣይኮነን። ንስኻ ዘጽደካዮም ጻድቃን ተምሃሩኻ ቅድስንኦም ዝረኽብዎ ካባኻ ዘይኮነስ ካብ እግዚኣብሔር እዩ። ንሱ እውን ኣብኦም ሓዲሩ ይሰርሕ ስለ ዝነበረ እዩ። እዚ ረባሽ ተምሃራይ ግን ክትንከባኸቦ ነይሩካ፣ ምኽንያቱ እግዚኣብሔር ጸውዓካ ከምዚ ዝኣመሰሉ ሰባት ክትድሕን እዩ። ኣነ ዝነግረካ ብግልጽ እዩ ዘለካ ጻዕሪ ኩሉ ካልኦት ኣገልግሎትካ ብምሕዳግ ነቲ ወዲ ንኸትድሕን መዓስ ከጽዒርካሉ? ግዜኻ ኸመዓስ ወፊኻዮ እሞ ኸዳ ናብዚ ናይ ኣገልገልቲ ኸተማ ንምእታው ብቕዓስ ዘለካ ኾንካ ዘቐረበካስ እንታይ እዩ?
ስለ ናይ ነፍሲ ዋጋ እንተ ተስተውዕል ነርካ ብዙሕ ክደኽመላን ክትርህርሃላን ምተገብአካ ነይሩ። እዚአን ክልተ ናይ ፍቕሪ ኣገልግሎት መስፈርቲ ዘየማልአ ናይ ሰንበት ትምህርቲ ቤት ኣገልጋሊ ክበሃል ኣይግብኦን እዩ እሞ ነቲ ወዲ እንታይ ክገብረሉ ምኽኣልኩ ነይረ ኢለ ድማ ነቲ መልኣኽ መሊሳ ሓተትክዎ። ንሱ እውን ብዝተኽኣለካ ኩሉ ከተገልግሎ ይግብኣካ ነይሩ። ውሽጡ ብምምርማር ኣብ ከመይ ዓይነት ኩነታት ከም ዝርከብ ምስ ፈለጥካ ክተመኽሮ ምተገብአካ ነይሩ። ብዙሕ እውን ክትጽልየሉ ይግብአካ ነይሩ። እዚ ኩሉ ጌርካሉ ፍረ እኳ እንተይ ዘይረአኻሉ ከማን ናብ ካልእ ክፍሊ ክተሳግሮ እምበር ክተበራርቦ ምተገብአከን። ምክንያቱ ንኣኻ ክኾነልካ ዘይከኣለ ካልእ ኣገልጋሊ እንተ ዝፍትኖ ክኾነሉ ስለ ዝኽእል እዩ። እዚ እኳ መፍትሕ እንድሕሪ ዘይኮይኑ ሓደ ወይ ካብኡ ንላዕለይ ክፍልታት ከምዚ ዓይነት ባህሪ ዘለዎም ተምሃሮ ብምእካብ ክፍሊ ብምድላው ድማ ብሓባር ዝመሃሩሉን ዝምከሩሉን ዝምለሱሉ ኩነታት ክተዳሉ ነበረካ። ሳልሳይ ክፋል ኣብታ ምሸት ድማ ከም ዝኾነ ዝበል ኣብዚ ፈፂምና ኣለና። ራብዓይን ናይ መወዳእታን ድማ እግዚኣብሔር ኣምላክ ከም ዝፈቐዶ ኣብ ዝቕፅል ሒዝናልኩም ክንቀርብ ኢና። ወስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ይትኣኮት ወይሰባህ ስሙ ለእግዚኣብሔር ኣምላክነ ወትረ በኩሉ ግዜ ወበኩሉ ሰዓት።